ሰላም ተኸታተልትና ከመይ ቀኒኹም? ሎሚ ብዛዕባ ሓደ ካብቶም ኣዝዮም ኣገደስቲ ስርዓታት ኣብ ሰውነትና ማለት ብዛዕባ ስርዓተ ምክልኻል ኣካላትና ክንዛረብ ኢና። ስርዓተ ምክልኻል ኣካላት ብዝርዝር እንታይ እዩ? ከመይ ከይሰርሕ? ንምንታይ እዩ ኣዝዩ ኣገዳሲ ዝኸውን? ኩላትና ብዛዕባኡ ክንፈልጦ ዘለና ኸ እንታይ እዩ? ክሳብ መወዳእታ ክትከታተሉና ብትሕትና ንሓትት። ስርዓተ ምክልኻል ኣካላትና ወይ ኢሚን ሲስተም ማለት ኣካልና ካብ ሕማማት ዝከላኸለሉ ኣገባብ እዩ። ስርዓተ ምክልኻል ኣካላትና ልክዕ ከም ሓደ ሰራዊት እዩ። እዚ ሰራዊት ድማ ኣካልና ካብ ዝተፈላለዩ ጸላእቲ ማለት ካብ ባክቴርያ፣ ቫይረስ፣ ፋንገስ ከምኡ'ውን ካብ ካልኦት ሓደገኛታት ነገራት ይከላኸል። እዞም ጸላእቲ እዚኣቶም ናብ ኣካልና ምስ ኣተው ሕማም ከስዕቡ ይኽእሉ። ኢሚን ሲስተም ግን ነዚኦም ጸላእቲ ኣለልዩ ብምጥፋእ ጥዕናና ይሕሉ። ስርዓተ ምክልኻል ኣካልና ብኸመይ ይሰርሕ? ስርዓተ ምክልኻል ኣካልና ብብዙሓት ኣካላት ዝተወሃሃደ እዩ። እዞም ኣካላት እዚኣቶም ተወሃሂዶም ብምስራሕ እዮም ካብ ሕማም ዝከላኸሉልና። ገለ ካብ ኣገደስቲ ኣካላት ናይዚ ስርዓት እዚ ቀዳማይ ጸዓዱ ዋሕታት ደም። እዚኣቶም ቀንዲ ወተሃደራት ናይ ስርዓተ ምክልኻል ኣካልና እዮም። ብዙሓት ዓይነት ጸዓዱ ዋሕታት ደም ኣለዉ። ነፍሲ ወከፎም ድማ ፍሉይ ስራሕ ይሰርሑ። ገሊኦም ነቶም ጸላእቲ ይቐትልዎም፣ ገሊኦም ድማ እቶም ተዋጋእቲ ነቶም ጸላእቲ ከመይ ገይሮም ከም ዝዋግዎም የሰልጥንዎም። ካልኣይ አንቲባዲ። እዚኣቶም ከዓ ነቶም ጸላእቲ ንምልላይን ንምጥፋእን ዝሕግዙ ፍሉያት ፕሮቲናት እዮም። አንቲባዲ ንነፍሲ ወከፍ ጸላኢ ዝኸውን ፍሉይ መፍትሒ እዩ። ሳልሳይ ሊምፍ ኖድ። እዚኣቶም ኣብ መላእ ኣካልና ተዘርጊሖም ዝርከቡ ንኣሽቱ ነገራት እዮም። ጸዓዱ ዋሕታት ደም ከዓ ካብዚኦም ተኣኪቦም ነቲ ጸላኢ ይዋግኡ። ራብዓይ ስፕሊን። እዚ ከዓ ኣብ ከባቢ ከብድና ዝርከብ ኣካል ናይዚ ስርዓት እዩ። ስፕሊን ነቶም ዝሞቱ ዋሕታት ደም የጽርን ጸዓዱ ዋሕታት ደም ድማ የፍሪ። ሓሙሻይ ታይመስ። ታይመስ ኣብ ላዕለዋይ ደረት ኣፍ ልብና ዝርከብ ኣካል ስርዓተ ምክልኻል ኣካልና እዩ። ታይመስ ነቶም ሓደስቲ ጸዓዱ ዋሕታት ደም የሰልጥኖም። ዕማማት ስርዓተ ምክልኻል ኣካልና ብዝርዝር ምልላይ ወይ ከዓ ሪኮግኒሽን። ስርዓተ ምክልኻል ኣካላትና ዝኾነ ናብ ኣካልና ዝግበር ምንቅስቓስ ባዕላዊ ድዩ ወይስ ደጋዊ ንቕድም የጻሪ? እዚ ማለት ነቶም ኣካልና ዘፍርዮም ጥዑያት ዋሕታት ኣየጥቅዕን እዩ። ነቶም ካብ ደገ ዝመፁ ሓደገኛታት ግን ይፈልዮምን የጥቅዖምን። ናይ ተዳሎ ደወል ምሃብ ወይ ከዓ ኣክቲቬሽን። ሓደ ጸላኢ ምስ ተረኽበ ስርዓተ ምክልኻል ኣካልና ከም ዝነቅሕ ይግበር። ጸዓዱ ዋሕታት ደም ይንቀሳቐሱ። አንቲባዲ ፈርዩ ከምኡ'ውን ካልኦት ተኸላኸልቲ ስራሕ ይጅምሩ። ምጥፋእ ወይ ከዓ ኤሊሚኔሽን። ኢሚን ሲስተም ነቲ ጸላኢ ብምጥፋእ ኣካልና ካብቲ ሕማም ይከላኸል። እዚ ምጥፋእ ብቐጥታ ነቲ ጸላኢ ብምጥቃዕ ወይ ከዓ አንቲባዲ ብምጥቃም ክኸውን ይኽእል። ምዝኽኻር ወይ ከዓ ሜሞሪ። ኢሚን ሲስተም ነቲ ዝተዋግኦ ጸላኢ ይዝክሮ። ስለዚ ተመሳሳሊ ጸላኢ ድሕሪ ገለ ግዜ እንተተመሊሱ ኢሚን ሲስተም ብፍጥነትን ብውፅኢታውነትን መልክዑ ይምክቶ። ጥዕና ኢሚን ሲስተም ንምሕላው እንታይ ክንገብር ንኽእል? ጥዑይ ኣመጋግባ ምኽታል፣ ኣሕምልቲ፣ ፍሩታታት፣ ጥዕና ዘለዎም ስብሒ ዝሓዙ ምግብታት ከምኡ'ውን ፕሮቲን ምብላዕ ንኢሚን ሲስተም የጠንክሮ። እኹል ድቃስ ምድቃስ። እኹል ድቃስ ንምዕራይ ኣካልና ኣዝዩ ኣገዳሲ እዩ። ኣካላዊ ምንቅስቓስ ምግባር
ወትሩ ስፖርት ምስራሕ ወይ ካልእ ኣካላዊ ምንቅስቓስ ምግባር ንኢሚን ሲስተም ይሕግዝ። ወጥሪ ምቁፅፃር ወጥሪ ንኢሚን ሲስተም የዳኽሞ እዩ። ስለዚ ንዕኡ ንምቁፅፃር ዝሕግዙ ነገራት ምግባር ንኣብነት ዮጋ ምግባር ወይ ምስ ፈተውትኻ ግዜ ምሕላፍ ኣገዳሲ እዩ። ከም ናይ መጨረሻ ምርጫ ድማ ክታበት ምውሳድ። ክታበት ብሓደገኛ ሕማማት ንኸይንሳቐ ሓጋዚ መንገዲ እዩ። እምበርከስ ዝኸበርኩም ተኸታተልትና ሎሚ ብዛዕባ ኢሚን ሲስተም ወይ ስርዓተ ምክልኻል ኣካላትና መባእታዊ ፍልጠት ቀሲምና ክንከውን ንትስፎ። ኢሚን ሲስተም ማለት ኣካልና ካብ ሕማማት ዝከላኸል ሰራዊት ምዃኑ፣ ፃዓዱ ውሃይታት ደምን አንቲባድን ከም ወታደራት ከም ዝሰርሑ፣ ጥዑይ ኣመጋግባን ኣካላዊ ምንቅስቓስን ድቃስን ከምኡውን ወጥሪ ምቁፅፃር ንኢሚን ሲስተምና ከም ዘጠናኽርዎ ተረዲእና። ስለዚ ጥዕናና ንክንሕሉ ንኢሚን ሲስተምና ክንከናኸኖ ይግባእ። ስለምክትታልኩምን ምትብባዕኩምን እንዳኣመስገና ንሰናበት። ሰላም።